ሰላም ሰላም ክቡራት ተኸታተልትና፣ እንኳዕ ደሓን መጻኹም። እቶም ሓደስቲ ዝኾንኩም እውን እንኳዕ ደሓን መጻኹም ኩልኹም። ሕጂ ኸዓ ናብዛ ሒዝናያ ዘለና መደብ ክንሓልፍ ኢና ማለት እዩ። ከምዚ ትርእይዎ ማይ ውዑይ ሸኽሸኽ ኣቢለ ኣለኹ። እዚ ዓይነት ሕሩጭ እዚ ድማ ከምኡ ኸዓ ክልተ ብኬሪ በዚ ናይ ሻሂ ክገብር እየ ማለት እዩ። ከምዚ ገይረ ክልተ ክገብር እየ ማለት እዩ። በዛ ትርእይዋ ዘለኹም ኣብ ኩላህና ኣብ ገዛና ይህልዋ ኾና ተስፋ ገብር። ሽዑ ክግዕት እየ ማለት እዩ። ከምዚ ገይረ ይግዕቶ ኣለኹ። ኣብ መንጎ ስለ እታ ቪድዮ ከይትነውሕ ኢለ ዝኸልፋ ዘለኹ እየ። ከምዚ ገይረ ንኹሉ ስጋዕ ዝበስል ክግዕት እየ ማለት እዩ። ከምዚ ገይረ ግዒት ምስ በሰለ፣ በሲሉ ምስ በልክዎ ኣብ ናተይ መገምጠሊ ገምጢለዮ ኣለኹ ማለት እዩ። ስጥጥ ኣቢለዮ ኸዓ ምእንታን ክዝሕለለይ ማለት እዩ። ከምዚ ገይረ ክዝሕል ይገድፎ ክሳብ ዝዝሕለለይ ማለት እዩ። ምኽንያቱ ብውዕዩ ወላ ሓንቲ ክንገብር ስለ ዘይንኽእል፣ ክዝሕል ጥራይ ዘለዎ፣ ብዘይ ነቢቶ፣ ሕምባሻ ክንበልዕ ተደሊና ግድን ከዓ ግዜ ክንቀትል ኣለና ማለት እዩ። ብፍላይ ንፈቱ ተኾይንና ማለት እዩ። ሕጂ ማይ ብሒቕ ይገብረሉ ኣለኹ። ሕጂ ዝሒሉ እዩ ናተይ፣ ከም ትርእይዎ ዘለኹም ቶታል ኣቢሉ ኣሎ። ዝሒሉ፣ ሕጂ ማይ ብሒቕ ገይረሉ ኣለኹ። ኣብዚኣ ብቑሊ እንድሕር ተሃሊና፣ ኣነ ከዳውሶ እየ ሕጂ። ብቑሊ እንተሊና ክንገብረሉ ጽቡቕ እዩ፣ ከየብዝሓና ማለት እዩ። ኣነ ግን ብቑሊ ስለ ዘይብለይ፣ ኣብኣ ከላ ገይረያ ኣለኹ። ከምዚኣ ገይረ ክኸድነ እየ፣ ከዲነያ ክሓድር እየ ማለት እዩ። ምሸት እየ ኣነ ዝገብሮ ዘለኹ። ከምዚ ትርእይዎ ዘለኹም ጽጉሉ ኢሉ ዘሎ። ሕጂ፣ ክትሓድር እያ ከምዚኣ ኢላ። ሽዑ በኺዑ ክጸንሓኒ እዩ ማለት እዩ። ክንርእዮ ኢና ብሓደ። ነዚ ዝንሀለ ፕላስቲክ ወይ እውን ንኣምኖ ንብረት ጌርና ንሽፍኖ። ሕጂ ንጽባሒቱ ንግሆ ኮይኑ እቲኣ ተጠቐምኩላ ሕሩጭ ከዓ እዛ ዓይነት እዚኣ፣ ከርእየኩም ኢለ እየ ማለት እዩ። ኣነ ሕጂ ክልተ ገይረዮ፣ ክልተ ኩባያ ገይረ ግዒተ፣ ከምቲ ንሃና ክንገብሮ ንኽእል ኢና። እዚ ሽኮር እዩ። ሽኮር ከምዚኣ ገይረ ሓደ፣ እዚ ዓይነት ሽኮር ገብረሉ ኣለኹ ኣነ፣ ቃንጫ ሽኮር። ሓደ ኩባያ ከዓ ገይረሉ፣ እዚ ረኣይዎ፣ በኺዑ ሓዲሩ። በኺዑ ሓዲሩ። ሕጂ ብሓደ ጌርና ከነዳውሶ ኢና። ጨው ከእትወሉ እየ ማለት እዩ። ጨው፣ ሽኮር፣ እዚ ሽኮር እዩ። ከምቲ ዓቐን ናትና ክንገብር ከዓ ጽቡቕ እዩ። ኣነ ሕጂ 2 ኪሎ እየ ዝገብር ዘለኹ። ሕጂ ን2 ኪሎ ዋላ ሰለስተ ብኬር ጌርና ምሸት ተገዓትና ጸገም የብሉን ማለት እዩ። ኣብዚ ንዓይ ቁሩብ ውሒድኒ እዩ ማለት። ኣነ ሕጂ እዚ ዓይነት ከምዛ ብዝሒ ከምዚ ጨው ይገብረሉ ኣለኹ። ክንገብረሉ ንኽእል ኢና። ጨው፣ ሽኮር ገይረ ኣለኹ። ከምዚ ገይረ ከዓ ክጉምጥለ እየ። ሽዑ ከዳውስ እየ፣ ዳዊሰ ከርእየኩም እየ ማለት እዩ። ኣብ ዓኸ ኣብዚ ክንገብረሉ ንኽእል ኢና፣ ወይ እውን እና በልናዮ ከለና እውን ክንገብረሉ ንኽእል ኢና፣ እንዳሰንከትናዮ ከለና። ኣብ ሱዳ እውን ክንገብረሉ ንኽእል ኢና። ኣጋጣሚ ናተይ ኣብ ሱዳ ወዲኤ ስለ ዘለኹ እምበር ኣብዚ ደኣ ኣብዚ ከነእትወሉ ንኽእል ኢና። ብጣዕሚ ጽቡቕ እዩ፣ ወላ እውን ጥዕናና ብጣዕሚ ጽቡቕ እዩ። ሕሩጭ እውን ካልእ ዓይነት ክንገብር ንኽእል ኢና። ካብዚ ዝበለጸ ሕሩጭ እውን ኣሎ። ኣነ ከምኡ ይጥቀም ስለ ዝኾንኩ፣ ሕጂ እቲ ገዓት ክውሕደኒ ስለ ዝኾነ፣ ኣነ ከምዚ ማይ ቀሪበ ኣለኹ። ራእይዎ፣ ከምዚ ገይረ ኣፍኪሰዮ። እቲ ቪድዮ ከይነውሕ ንምድዋስ ከርእየኩም። ከይነውሕ ኢለ ከምዚ ገይረ ኣዳዊሰዮ። እተን ማይ ራእይወን ቁሩብተይ ተሪፈናኒ። እቲ ገዓት ተብዚሕናዮ ግን ይጽብቕ። ካብ ማይ ብላዕሊ ነእትወሉ ማይ ከነእትወሉስ ኣይነበረናን። ንዓይ ግን ውሒድኒ ስለ ዝኾነ ማይ ወሲኸሉ ማለት እዩ። ከነብዝሖ ንኽእል ኢና። እቲ ገዓት ክንግዕት ከለና 1 ኪሎ ንገብር ተኾይንና ግን ይኣኽለና እዩ። ከምዚ ገይረ እንዳዳወስክዎ ከለኹ ፈኺሱ ማለት እዩ። እንዳዳወስክዎ ከለኹ ፈኺሱ ከምዚ ትርእይዎ ዘለኹም ማለት እዩ። እቲ ሕርጭ ጸሊም እዩ፣ ካብዚ ዝጸለመ ኸኣ ኣሎ። ከምዚ ንፋይ ዘለዎ፣ ብዙሕ ንፋይ ዘለዎ ኣሎ። ዋላ እዚ ንፋይ ኣለዎ። ከምቲ ብዙሕ ግን ኣይኮነን፣ ግን ጸሊም እዩ። ሕጂ ኣነ ኣየርኣኹኹምን። ሓንቲ ግዜ ኣዳዊሰያ እየ። ሓንቲ ግዜ ኣዳዊሰያ፣ ፈኾኽ ኢላ ኣዳዊሰያ። ሕጂ ግን ካልኣይቲ እየ ዝኸፍታ ዘለኹ ማለት ኣብ ቪድዮ ከይነውሕ ኢለ ኣነ ኣየምጻእኽዎን። እቲ ካልኣይቲ ክነግረኩም ስለ ዝደለኹ። ምኽንያቱ እዚ ከማን ይነውሕ ኣሎ። ከምዚ ጌርና ርኣይዎ፣ እዚ ፈኺሱ ንህለ ማለት፣ ሕምባሻ ናይ ዓድና፣ ሕምባሻ ናይ ኣዴታትና፣ ዋላ መቓረቱ ኣዝዩ ክጥዕም መዓት እዩ። ሽትኡ ጥዑም፣ መቓሬቱ ጥዑም፣ ኩሉ ጥዑም እዩ። ግን ክንፍትኖ ኣለና በዓልና ማለት እዩ። ኣብ ዓድና እኳ እንተ ናይ ዓበይታትና፣ እንተ ናይ ኣዴታትና፣ ናይ ዝኾነስ ንርኢ ንኸውን ኢና፣ ወይ በሊዕና እውን ግድን ኢና ማለት እዩ። በሊዕና ንኸውን ኢና። ኣብኡ ከለና ግን ነቲ ጻዕዳ ንብህጎ ነይርና፣ ግን እሱ እዩ ኸኣ እቲ ዝበለጸ ነይሩ፣ እቲ ጸሊም ኣዴታትና ዝስንክትኦ ዝነበራ ማለት እዩ። ሕጂ ኣነ ኣብ ዓኸ ይገብረሉ ኣለኹ። ሕጂ ኸኣ ናብቲ ጸሊም፣ ናብቲ ኣዴታትና ዝገብርኦ ዝነበራ ናብኡ ክንምለስ እንደሊ ኣለና ማለት ካብ ዘይርድኢት፣ ኣብኡ ከለና ኸኣ ነቲ ጻዕዳ ንብህጎ ነይርና። I don't know ንስኻትኩም ከመይ ከምኡ ግን ስለ ዝነበርኩ ኣነ ዝዛረብ ዘለኹ ማለት እዩ። ጸሊም ክንበልዕ ከለናስ ንጸልኦ ነይርና፣ ዋላ ነቲ ጻዕዳ ንብህጎ ነይርና። ከምዚ ገይርና፣ ኣነ ሕጂ ኣብ ሰለስተ ክገብረን 2 ኪሎ ምስቲ ናይ ገዓት ገይሩ ኣብ ሰለስተ ክገብሮ እየ ማለት እዩ። ኣብ ሰለስተ ክገብሮ እየ። ከም ትርእይዎ ዘለኹም ናይ ሕምባሻ ካበባ፣ ካበባ፣ ካበባ ነብሎ፣ ነኽብቦ ማለት እዩ። ከምቲ ኩሉ ግዜ ነኽብቦ ሕምባሻ ከምኡ ገይርና ነኽብቦ። ሕጂ ኣነ እቲ ምሸት ገዓት ዝገዓትክዎስ ሕሩጭ ንጽባሒቲ ንግሆ ኣቐምጢዐዮ ነቲ ሕሩጭ ማለት እዩ። ምሸት ዳርጋ ኮይኑ ማለት፣ ዳርጋ ከምቲ ዝገዓት ኩሉ ግዜ በጺሑ። ማለት ግዜስ የድልየካ እዩ። ከምዚ ናይ ነቢቶ ኣይኮነን። ሕጂ ኣነ ኣብ ሰጢጠ ከዲነዮ ጸኒሐ፣ እንደገና ፍኹሹ ጸኒሑ፣ ከምዚ ንሪኦ ዘለና ማለት እዩ። ሕጂ ኣነ ናይቲ ፕላስቲክ ዝጸንሖ ቁሩብ ስለ ዘበለ እየ ቁሩብ ዘተዓራርዮ ዘለኹ፣ ግን እንደገና ፍኹሹ ጸኒሑ ማለት እዩ። ሕጂ እቶና እውን ከፊተያ ኣለኹ፣ ከፊተያ እየ ጸኒሐ። ነዚኣ ምስ ሰጠጥክዋ ከፊተዮ። እቶነይ ሽዑ እዚኣ ሓደ 15 ደቂቕ፣ 20 ደቂቕ ከምዚ ጌርና ምሽ ነጽንሖ። ሽዑ ሓፍ ምስ በለ ካብቲ ከነዳውሶ ገለ መለ ዝጸንሐ ውድቕ ስለ ዝብል መሹ ከምዚ ጌርና ንሽልሞ። ከምቲ ደስ ዝብለና ኣሸላልማ፣ ኣሸላልማስ ብዙሕ ዓይነት ኣሸላልማ ስለ ዘሎ፣ ከምቲ ንዓና ደስ ዝብለና ማለት እዩ ጌርና ንሽልሞ። ኣብ ኣሸላልማ ኣገዳሲ ኣይኮነን፣ ግን ከምዚ ዘይፈልጥዎ ኣሸላልማ ወይ ሕብረተሰብ፣ ካልእ ዜጋ ስለ ዝከታተሉ ዋላ ብዓይኖም ሪኦም እውን ክጥቀሙ ስለ ዝኽእሉ ማለት እዩ። ዋላ እቲ ቋንቋ ካልእ ዝኸውን ኣይስምዕዎ፣ ነቲ ብምርኣይ ጥራይ እውን ክጥቀሙስ ይኽእሉ እዮም። ኣነ ሕጂ ከምዚ ዓይነት ገይረ ክሽልመ፣ ኣነ ነዚኣ ከርእየኩም እየ። ኣብቲ ካልእ ግን ክገድፈ ከይነውሓና ቪድዮ ማለት እዩ። ክትፈትውዋ ከዓ ተስፋ ገብር። ከመይ ትጥቀማ ንስኻትክን ከ ሕምባሻ? ያ፣ ተኽኢልካ ግዜ ተተረኺቡ ከምዚ ክንገብርሲ ጽቡቕ እዩ። ከምዚ ህጹጽ ኮይንካ ወይ ዝኾነ ቅልጡፍ ተኾይንካ ግን ክትገብር ትኽእል ኢኻ። ናይ ነቢቶ ግድን ኣይኮነን ማለት እዩ። ግዜ ረኺብካ መስዋእቲ ቀቲልካ ከምዚ ክትገብር ከዓ ኣዝዩ ዝበለጸ እዩ ማለት። ከምዚ ገይረ እቶነይ ከምዚ ዝበልኩም ኣብያ ጸኒሓ ከምዚ ኢላ ወፅያ ንፍለጥ። ከምዚ ኢሉ እዚ ፋሕሻው ከይኮነና ዘይቲ ለኺና እውን ነቲ ሕምባሻ ከነእትዎ ንኽእል ኢና። ከየእተናዮ ከለና ኣነ ግን ሕጂ ብላዕሊ ክገብረሉ እየ ማለት እዩ። ክሽልሞ ከለኹ ቅድሚ ምሽላመይሲ ኣይገበርኩሉን። ዘይቲ ክገብረሉ ከዓ ኣይደለኹን ኣብቲ ሓዊ ከእትዎ። በይኑ ከምዚ እየ ደልየ። ሕጂ ካልእ ክገብር እየ። ጸልሚቱ። ሕጂ ነታ ሳልሰይቲ እየ ኣነ ዘርእየኩም ዘለኹ፣ እታ ካልኣይቲ እትሕያ ኣለኹ። ሕጂ ነዚኣ ከዓ ዜዛም ወይ እውን ሰሊጥ ይገብረሉ ኣለኹ። እንተደሊና ክንገብረሉ ንኽእል ኢና ማለት፣ እንተዘይተደሊና ግን ክንገድፎ ንኽእል ኢና። ነቲ ሰሊጥ ግን ኩሉ ግዜ ካብኡ ከይፍለ ወይ እውን በይኑ ከይሓርር ከምዚ ጌርና ስቕጥ ስቕጥ ተቢልናዮ ምስኡ ይኸውን እሞ እቲ ብሒቕ ከዓ ንዕኡ ክሓርር ኣይገብሮን እዩ ማለት እዩ። ክሓርርሲ ኣይክእልን እዩ። ድሕሪ ብላዕሊ ጥራይ ንስንስ ንስንስ ተቢልናዮ ግን እቲ ሰሊጥ ክሓርር እዩ፣ ዋላ እውን ርግፍ ርግፍ እዩ ዝብል። ከምዚ ጌርና ስቕጥ ስቕጥ ተቢልናዮ ግን ምስኡ ይወሃሃድ ኣሎ ወይ ከዓ ይሰጥም ኣሎ ማለት እዩ። ከምዚ ገለ ነቲ ሰሊጥ ከይረግፍ ኢለ ኣነ ሕጂ ከምዚ ዝገብሮ ዘለኹ። ሕጂ ከምዚ ገይረ ክሳብ እቲኣ ትወፀለይ ንእሽተይ ከፅንሓ እየ ማለት። ቁርብተይ፣ ብዙሕ ዘይኮነስ ቁርብተይ። የደበና ይገብር ኣሎ ካብዚ ናይቲ ብልዕሊኡ ጽላለት ይገብር ኣሎ። ጸልሚቱ ስለ ዝነበረ ዋላ ልቺ ተወሊዕኻስ ከምዚ ጽላለት ስለ ዝወፅእ። ሕጂ ክንውዲእና እዚኣ በሲላ ክትመጽእ እያ ማለት እዩ። ከምዚ ጌርና ኣብ ቁሩብ ዝሒሉ እዩ ምስ በልክዎ ፕላስቲክ ሸፊነዮ ነዚ ማለት። እዚኣ ከዓ ከምቲያ ኣብታ ቀዳመይቲ ቪድዮ ኣላ፣ ክትርእይዋ ትኽእሉ ኢኹም። ኣብኡ ከለኹ ይስንክታ ኣለኹ። ሕጂ ተሰንኪተን ኣብ ሰፍእና ጌርናዮ ኣለና። ከምዚ ይመስል እቲ ዓንተ ወይ ፍሕሽው ዝበለ ዘይቲ ምስ ገበርናሉ ኣብ ፕላስቲክ ምስ ኣተናዮ ጽቡቕ ኮይኑ ማለት እዩ። ከለገና እውን ክንገብረሉ ንኽእል ኢና፣ እንተደሊና ማለት ከምቲ ዝደለናዮ ጽቡቕ ክትረኽብዋ ወይ ከዓ ደስ ክብለኩም ተስፋ ይገብር። ደስ ተይልኩም፣ ደስ ተይልክን፣ ዝኾነ ርእይቶኽን ክትጽሕፋልና ትኽእላ ኢኽን፣ ወይ እውን ሼር፣ ሳብስክራይብ፣ እቶም ሓደስቲ ዝኾንኩም ካልእ ቪድዮታትና ክመጸኩም ተደሊኹም ማለት እዩ። ንምክትታልኩም፣ ዝተኸታተልኩምና፣ ሃናጺ ርእይቶኹም ትቡና ኩሉ ግዜ ኸኣ ኣዚና ኢና ነመስግን። ክትፈትውዎ ኸኣ ተስፋ ንገብር። ንፈልጥ ካባና ንላዕሊ ዋሕላሉ ከም ዘለኽን፣ ኣይ ሆፕ ከኣ ከተካፍላና ኸኣ ተስፋ ንገብር። ከምዚ ገይረ ኣነ በዚ ፕላስቲክ ከምዚ ንሪኦ ዘለና ሕጂ ኣነ ክጥቕልሎ እየ ማለት እዩ። ንጽባሕ ክኾነኒ ስለ ዝኾነ፣ ንሕጂ ስለ ዘይኮነ፣ እናቆረስኩ ዘየርኣኹም ይቕሬታ ክብል ይሓትት። ክትፈትውዎ ኸኣ ተስፋ ገብር። እዛ ፕላስቲክ እዚኣ ኸኣ ኣዝያ ኣገዳሲት እያ። ብኻልእ ቪድዮ ክሳብ ንራኸብ ሰሰናዩ። ቻው።